سلام طنا بلي زخبركم تخاتلتي جامبو ميديا هاوس نلومي سلسته طقمتي 2018 نقوصاطرا جز حزنايم زيناتات انه فلما رست زينا كنقدم عبالات سراويت تግራይ حتو ماهي حويسو ዝተፈላልዩ ሕቶታት ክምለሰሎም ዝዓለመ ሰልፊ ኣብ ከተማ መቐለ ኣካይዶም ኣብ ትግራይ ብዘጋጠመ ምንቅጥቃጥ መሬት ኣብ ከተማ ኣጽብጥራ 12 ኣባይት ምዕናዎም ተሓቢሩ ብዛዕባ መንነትኩምን ግዛኣትኩምን ሓሳብ ኣይተልዕሉ ዝበሃል ፈሊጥ ፍጹም ኣይከውንን ክብሉ ሓላፊ ቢሮ ሰላምን ጸጥታን ትግራይ ጀነራል ፍስሐ ማንጁስ ኣጠንቂቑ ምስጉሓፍን ድኽነትን ዝቆረብናሉ ዝኾነ ዓይነት ምኽንያት የለን ክብሉ ኣይተ ጌታቸው ረዳ ገሊጾም ኣብ ክልል ኣምሓራ ከተማ ጫፍሮቢት ብሰንኪ ዘጋጠመ ሓደጋ ትራፊክ 10 ሰባት ህይወቶም ሲኖም ተባሂሉ ግብጽ ድሕንነት ማያን መረጋጋጽ ኣድለይቲ ዘበለ ስጉምትታት ከም ትወስድ ኣጠንቂኣ ኣብ ሱዳን ከተማ አልፋሸር ኣብ ዝርከብ ምዕቆብ ተመዛበልቲ ብዝተፈጸመ መጥቃዕቲ ሰብ ኣልባ ነፈርቲ ብ10ታት ዝቑጸሩ ሰባት ከም ዝተቐተሉ ትካላት ተሓለቕቲ ሰብኣዊ መሰል ገሊጾም ኣብ ገምገም ባሕሪ ሊብያ ኣስከሬን 61 ሰባት ከም ዝተረኸበ ተሓቢሩ ክቡራትን ክቡራንን ናይዚኦምን ካልኦትን ዝርዝር ከም ዝስዕብ ክቐርብ እዩ ንቻናልና ላይክ ሼር ሳብስክራይብ ኣይትረስዑ ሰናይ ምክትታል አባላት ሰራዊት ትግራይ ሕቶ መሃይ ሓዊሱ ዝተፈላልዩ ሕቶታት ክምለሰሎም ዝዓለመ ሰልፊ ኣብ ከተማ መቐለ ኣካይዶም ኣብቲ ሰልፊ ዝተሳተፉ አባላት አርሚ 22 ኮር 1-3 ኣብ እዋን መኸተ ትግራይ ብጻውዒት ክተት ዝተጋደሉ ምዃኖም ገሊጾም ሕቶታት መሃያን ጥቕማጥቕምን ሒዞም ድማ ሰልፊ ኣብ ከተማ መቐለ ኣሳሊጦም ኣብዚ ሰሙን ነባራት ፍሉይ ሓይልን አባላት ምክልኻል ሃገርን ዝተገበረ ምስትኽኻል መሃያን ድጎማን ስዒቡ እዩ ንሕና ዝብል ሕቶ ሒዞም ናብ ቤት ጽሕፈት መንግስቲ ትግራይ ኣምሪሖም ብምኻድ ሰልፊ ካይዶም ዘለው ነባራት ፍሉይ ሓይልን ነባራት ተጋደልቲ መከላከያን በብማዕርጎም ደሞዝ ተመሓይሽሎም እዩ ዝበሉ እቶም ተጋደልቲ በብማዕርጎም ድጎማውን ተዋሂብዎም ክብሉ ገሊጾም ንኣብነት ሓደ 60,000 ድጎማ ዝተዋሃበ ብጻይ ኣሎ ዝበለ ኣብቲ ሰልፊ ዝተሳተፈ ኣባል ሰራዊት ትግራይ እንተኾነ ግን ምናልባት ናይ ሕሉፍ ዓመታት ውዙፍ መሃያ ክኸውን ይኽእል ዝብል ናባዕሉ ግምት ከም ዝወሰደ ሓቢሩ ብተወሳኺ እቲ ንኹሉ ተጋዳላይ 4,000 ዝነበረ መሃያ ነቶም ነባራት ፍሉይ ሓይልን ነባራት ተጋደልቲ መከላከያን ከከም ማዕርጎምን ሓላፍነቶምን ካብ 5,800 ጀሚሩ ክሳብ 10,000 ዝበጽሐ መምሕያሽ መሃያ ተገይሩሎም ኣሎ ክብሉ ወሲሖም ገሊጾም ነቲ ካብ ኣዋጅ ክተት ማለት እውን ድሕሪ ጥቅምቲ 2013 ዓመተ ምህረት ዝተጋደለ ሰራዊት ወላ ሓንቲ ወሰኽ መሃያ ኾነ ጥቕማጥቕሚ ኣይተገበረሉን ድማ ኢሎም ካብዚ ተበጊሱ አባላት አርሚ 22 ኮር 1-3 ኮር 2 ኣብ ምኽባር ጸጥታ ውሽጢ ከተማ ስለ ዘላ እቶም ካብ እዋን ክተት ንነዘ ዝተጋደሉ ሕቶታት ወሰኽ መሃያ መንበር ቦታ ሓዊሱ ኩሉ ዝግባእ ጥቕማጥቕሚ ይገበረልና ዝብል ሕቶ ሒዞም ናብ ደጀን ቢሮ ፕሬዝዳንት ጀነራል ታደሰ ወረደ ኣትዮም መንባሮም እቶም ሰልፈኛታት ሰራዊት ትግራይ ተዛሪቦም መልሲ ብምስኣኖም ድማ ኣብ ከተማ መቐለ ከባቢ ደደቢት ዘሎ መስመር ብምዕጻው ዝተፈላልዩ ጭርሕታትን ኣገባባትን ተቃውሞኦም የካይዱለው ኣብቲ ሰልፊ ኣዛዝ አርሚ 22 ተጋዳላይ ገብረስላሴ በላይ ምስኦም ከም ዝተረኣየውን ተገሊጹ እዚ ጸብጻብ ክሳብ ዝተዋደደሉ ግዜ ንሕቶቶም ሰልፊ ዝወጹ አባላት ሰራዊት ትግራይ ዝተዋሃበ ምላሽ ፍጹም የለን ምስጉሓፍን ድኽዳኽን ዝቆረብናዮ ዝኾነ ዓይነት ምኽንያት የለን ክብሉ ኣይተ ጌታቸው ረዳ ገሊጾም ምስጉሓፍን ድኽዳኽን ዝቆረብናሉ ዝኾነ ዓይነት ምኽንያት የለን ክብሉ ኣማኻሪ ሚኒስተር ጉዳያት ምብራቕ ኣፍሪካ ቀዳማይ ሚኒስተር ኣይተ ጌታቸው ረዳ ገሊጾም እቶም ሚኒስተር ነዚ ዝበሉ ቀዳማይ ሚኒስተር አብይ አሕመድ ምስ ኣመራርሓታት ፌደራልን ክልልን ኣብ ስራሕቲ ኮሪደር ገጠር ኣብ ዝገበርዎ ምይይጥ ኣብ ዝሃቦ ሓሳብ እዩ ሃገር ንምቕያር ኣብ ዝግበር ጻዕሪ ዓብይ ፈተና ኣመለኻኽታ ምዃኑ ድማ ገሊጾም ንኣብነት እውን በዓል ቅኔ ሰሎሞን ደሪሳ ብዙሓት ኢትዮጵያውያን ኣብ ቅድሚ ላሊበላን አክሱምን ጠጠው ኢሎም ዝሓስብዎ እቶም ሓድግታት ኣይሰርሕን ዝብል እዩ ክብሉ ኣዘኻኺሮም ብኻልእ ወገን እውን ግብርና ንምዝማን ቴክኖሎጂ ተማሂሮም ንክመጹ ዝተለኣኹ መሃንዲሳት ናብ ዝኾነ ምንቅስቓስ ኣይንኽእልን ዝብል ትምህርቲ እዮም ቀሲሞም ዝመጹ ክብሉ ተዛሪቦም ዝሓሸ ጥሬት ንምርካብ ቦታ ክንቀይር ኣለና ዝብል እምበር ንዘሎ ኩሉ ቦታ ከመሓይሽ ኣለኒ ኢልካ ናይ ዘይምሕሳብ ጸገም እውን ምህላው ሓቢሮም ብኮሪደር ገጠር ዝተሰርሑ ገዛውቲ ጽሩያትን ኩሉ ነገር ዝተማለአሎምን ካብ ምዃኖም ብተወሳኺ ብዓርስኻን ብከባቢ ዓሚ ዝተሰርሑ ምዃኖም ኣዝዩ ዝሕጉስ ኢሎም ብተወሳኺውን ዝሓሸ መነባብሮ ንምንባር ናብ ከተማ ምዝዋር ኣለና ንዝብል ኣተሓሳስባ ክሰብር ዝኽእል ስራሕ ብሞዴል መንደራት ገጠር ከም ዝተሰርሐ ኣመላኺቶም ኣብ ሞዴል መንደራት ገጠር ዝተዓዘብክዎ ነገር ምስ ጉሓፍን ድኽነትን ዝቆረብናሉ ዝኾነ ዓይነት ምኽንያት ከም ዘየለ እዩ ኢሎም ክብል ጋዜጣ ፕላስ ጸብጺቡ
ብዛዕባ መንነትኩምን ግዛአትኩምን ሓሳብ ኣይተልዕሉ ዝበሃል ፈሊጥ ፍጹም ኣይከውንን ክብል ሓላፊ ቢሮ ሰላምን ጸጥታን ትግራይ ጀነራል ፍስሃ ማንጁስ አጠንቂቁ። ጀነራል ፍስሃ ማንጁስ ኣብ ምርአ ከዋኽብቲ መሬትን ሰልጠንቲ ፓራ ኮማንዶ አርሚ 11 ብዛዕባ ብወገን ትግራይ ዝካየድ ስልጠናታት ምድላዋትን ግብረ መልሲ ሂቦም። ንምንታይ ኢኹም ትስልጡንን ትዳለውን ዘለኹም ንዝብሉ ብመሰረት ስምምዕ ፕሪቶሪያ ጸላእትና ዝኣተዎ ስምምዕ ከተግብሩ ስለ ዘይከኣሉን እዚ ጥራሕ ዘይኮነስ ኣብ ልዕሊኡ መፍራሓት ይገብሩልና ስለ ዘለው እዩ ክብል ጀነራል ፍስሃ ኪዳኑ ፍስሃ ማንጁስ አፍሊጡ። ብተወሳኺ ከም ወትሩ ከይመስለኩም ብቴክኖሎጂ ከነጥፈአኩም ኢና እናበሉ ወግሐ ጸብሐ ኣብ ዝፍክሩልናን ዘሰምዑልናን ነዚ ሰሚዑ ዘይዳሎ ህዝቢ ነዚ ሰሚዑ ዘይዳሎ ኣመራርሓ ደኣ እንታይ ክበሃል ክብል ሓቢሩ። ናይ ሓሶት ከረጢቶም መዓዝ ከም ዝነፍስ ኣይንፈልጥን ዝበለ ጀነራል ፍስሃ ማንጁስ ንሕና ኣብ ዝኾነ ይኹን ኩናት ወረ ኩናት የለናን ኢሉ። ንሕና ሰላም ኢና ንደሊ ምእንተ ሰላም ክንነብር እምበር እንተ ዝኸውን ነይሩ ንሕና ዝቐርበና ምዕራብ ሓራም ውፃእን ተመዛበልቲ ምምላሱን እዩ ነይሩ ክብል ድማ ገሊጹ። ይኹን እምበር ተገላቢጦ ኮይኑ ክንመፀኩም ኢና ብሰብ ሓይሊ ንሕና ንበፅሐኩም ዘበኑ ዝጠልቦ ቴክኖሎጂ ድሮን ተዓጢቕና ኢሎም ብዛዕባ መንነትኩምን ግዛአትኩምን ዝበሃል ሓሳብ ከይተልዕሉ ስቕበሉ ዝብል ፈሊጥ ከመይ ገይሩ ይኸውን ክብል ነቲ ንምንታይ ኢኹም ትስልጡኑን ትዳለውን ዝብል ሕቶ ምላሽ ሂቡ። ስለዚ ከነቅመኩም እንትብሉና ጸጥታ ሓይልና ነዚ ክምክትን ክከላኸልን በቂዑ ተዳልዩ ክጸንሕ ግድን ይብል ክብል ሓላፊ ቢሮ ሰላም ጸጥታን ትግራይ ጀነራል ፍስሃ ኪዳኑ ማለት እውን ፍስሃ ማንጁስ አፍሊጡ። ኣብ ትግራይ ከተማ ኣጽቢ እንዳስላሰ ብሰንኪ ምንቅጥቃጥ መሬት 12 ገዛውቲ ምዕናዎም ተሓቢሩ። ኣብ ትግራይ ዘጋጠመ ርዕደ መሬት ኣብ ውሽጢ 20 ዓመታት ኣብ ሰሜን ኢትዮጵያ ትዛዕበይ ተባሂሉ። ባሕቲ ጥቅምቲ 2018 ዓመተ ምህረት ኣብ ዝተፈላለዩ ከባቢታት ትግራይ ዘጋጠመ ርዕደ መሬት ኣብ ውሽጢ 20 ዓመታት ኣብ ሰሜን ኢትዮጵያ ትዛዕበይ ምዃኑ መምህርን ተመራመርን ስነ ምድሪ ዩኒቨርሲቲ መቐለ ፕሮፌሰር ሙሩጽ ሓጎስ ገሊጾም። ፕሮፌሰር ሙሩጽ ሓጎስ ርዕደ መሬት ብምኽንያት ምግርጫው ዓበይቲ ኣካውሕ ኢሉ እውን ምስንጣቅ መሬት ዝፍጠር ምዃኑ ኣብሪሆም። ትግራይ ኣብ ጫፍ ምዕራብ ሓጓፍ ሽንጥሩ ዓፋር ከም እትርከብ ዝገለጹ ፕሮፌሰር ሙሩጽ ነዚ ስዒቡ ድማ ኣብቲ ከባቢ ዝርከቡ ከባቢታት ዛላምበሳ፣ ዓዲግራት፣ መቐለ፣ ውቕሮ፣ ማይጨውን ኣላማጣን ብተደጋጋሚ ብርዕደ መሬት ተጠቃዕቲ ዝኾኑሉ ዕድል ከም ዘሎ ገሊጾም። ኣብ ትግራይ ካብ ዝሓለፈ ቀዳም ጥቅምቲ 1 ኣቆጻጽራ ግዕዝ ሰዓት 9 ድሕሪ ቀትሪ ጀሚሩ ተደጋጋሚ ርዕደ መሬት ከም ዘጋጠመ ዝገለጹ ፕሮፌሰር ሙሩጽ ብፍላይ ኣብ ምሸት ሰዓት 1:20 ዘጋጠመ 5.6 ሬክታር ስኬል ዝተመዝገበ ርዕደ መሬት ኣብ ውሽጢ 20 ዓመታት ኣብ ሰሜን ኢትዮጵያ ትዛዕበይ ምዃኑ ሓቢሮም። እቲ ክስተት 48 ኣብ ርእሲ 49 ኪሎ ሜትር ኣየር ርሕቀት ዘጋጠመ ምዃኑ ናብ ከተማ መቐለ ኣዝዩ ዘቐረበ ክኸውን ገይርዎ ኢሎም። ካብ 2015 ዓመተ ምህረት ጀሚሩ ኣብ ዝሓለፉ 3 ዓመታት ኣብ ትግራይ ብተደጋጋሚ ዘጋጠሙ ተመሳሰልቲ ርዮታት ከም ዝነበሩ ዝገለጹ እቶም ፕሮፌሰር እዚ ድማ በብእዋኑ ምስ ዝለዋወጥ ባህሪ ርዕደ መሬት ተኣሳሲሩ ዝፍጠር ምዃኑ ገሊጾም። ትግራይ ምስ ዘለዋ ኣቀማምጣ መሬት ተተሓሒዙ ርዕደ መሬት ብተደጋጋሚ ከጋጥሙሉ ዝኽእል ዕድል ከም ዘሎ ዝገለጹ ፕሮፌሰር ሙሩጽ ኣብ ከምዚ ዝበሉ ጋጣምታት ሕብረተሰብ ዓምድታት ሒዙ ደው ክብል እቲ ርዕደ መሬት ደው ክሳብ ዝብል ኣብ ሓደ ቦታ ደው ክብልን ወዲኦም ጉድኣት ከብጽሕሉ ካብ ዝኽእሉ ናውትታት ክርሕቕን ኣገንዚቦም። ርዕደ መሬት ተፈጥሮኣዊ ክስተት ዳ እምበር ምስ ተግባርን ባህርን ወዲሰብ ከም ዘይተሓሓዝ ዝገለጹ ፕሮፌሰር ሙሩጽ ሕብረተሰብ ብልምዲ ምስ ሃይማኖት ብምትእሳር ዘልዕሎም ትንታነታት ግና ሓቃውነት ዘይብሎም ምዃኖም ገሊጾም። ፍርቂ መሬት ትግራይ ብርዕደ መሬት ናይ ምንቅጥቃጥ ዕድል ከም ዘለዎ ዝገለጹ ፕሮፌሰር ሙሩጽ ነዚ ኣብ ግምት ብምእታው ዝህነጹ መሰረተ ልምዓት ዓበይቲ ግድባትን ህንጻታትን ነዚ ክጻወሩ ብዝኽእሉ መንገዲ ክህነጹ ከም ዝግባእ ኣገንዚቦም። በቲ ዘጋጠመ ምንቅጥቃጥ መሬት ድማ ኣብ ከተማታት ውቕሮን ፈረስማይን ሓዊሱ ኣብ ዝተፈላለዩ ከባቢታት መንደቕ ገዛውቲ ምፍራሶም ተሓቢሩሎም። ኣብቲ ንመበገሲ ርዕደ መሬት ጠንቂ ዝኾነ ከባቢ ዓፋር ቀረባ ዝኾነት ከተማ ኣጽቢ እንዳስላሰ ጥራሕ 12 መንበሪ ኣባይቲ ምዕናዎም ድማ ተገሊጹ። ኣብ ክልል ኣምሓራ ከተማ ጫፍ ሮቢት ብሰንኪ ዘጋጠመ ሓደጋ ትራፊክ 10 ሰባት ህይወቶም ሲኢኖም ተባሂሉ። ኣብ ክልል ኣምሓራ ዞባ ምምሕዳር ብሄረሰብ ኦሮሞ ከተማ ጫፍ ሮቢት ብሰንኪ ዘጋጠመ ሓደጋ ትራፊክ 10 ሰባት ህይወቶም ሲኢኖም። እቲ ሓደጋ 60 ሰባት ኣሳፊራ ትጓዓዝ ዝነበረት ኣውቶቡስ ኣብ ድልድል ጅራ እንትትበጽሕ ምስ ናይ ጽዕነት ተሽከርካሪት ብምልታማ እዩ ኣጋጢሙ ዘሎ። ብሰንኪ ዘጋጠመ ሓደጋ ትራፊክ 10 ሰባት ህይወቶም ምስኣኖም ከንቲባታ ከተማ ሰይድ መሐመድ ንፋና ዲጂታል ተዛሪቦም። ብተወሳኺ ብዙሓት ሰባት ከቢድ ጉድኣት ከም ዘጋጠሞም ሓቢሮም ኣለዉ። ቁጽሪ ሞቲ ክውስኽ ከም ዝኽእል እውን ገሊጾም።
حدش حيل بحري بوتو مسحازة حبيرو يوكو عزيه كبلو ماستر شيف قرمو هايله تزاربهم حدش حيل بحري إثيوبيا بوتو مسحازة حبيرو يتوعيزة بتمهرتن لمدن زا خعبت قوة فلتت تطعيمك ساب حلفة هيوتي كقلقلية كبل دما قليصهم حيل بحري إثيوبيا فريسو زبل عب سمع كله جزي ولدي كاب زسان كل وان العلي حازينا نير دمايلهم بفلا إثيوبيا قيح بحري كتحدق انكلا نعاين نمحازوتين بدونا كم زموتنا تسمينا كبل دما ماستر شيف قرمو هايلي تزاربهم سلازخونا ناي لبن تاريخ سبراتنا زحكم أفدق بحري يدلينا إلهم أب نبر حيل بحري إثيوبيا نلعل سالسان حدا عمتات زقلقلو ماستر شيف ودع 10 شمونت عمت من سين هلو نبت حيل بحري كم استتصنبروا الزخاخيرهم بهراوي ربح إثيوبيا بمرققات نايت وان حيالنت مملاس منقست بلتقنا زريو زلو قرات ندما نيدوم اتوم نبر أبان حيل بحري جبزي دحننت مايان مرققات عدلاي زبالتو سقومتتات كمتوسد أتنقيا بريزيدنت جبزي السيسي أبزور يستمرقا عبي قدف الداس إثيوبيا ملكيتهم أبزهبو حساب هاقرون بهراو ربحا عن دحننت مايان مرققات عدلاي زتبهالة سقومتي خلو كتوسد ياكبلو أتنقيهم اتوم بريزيدنت إثيوبيا نتقدب أب ممرح تخطلو زلا حلافنت زقرلو خيدي جبزي أعداوات أميرات أيت ملكتون إلو مالو اتوم بريزيدنت أب زحلف سومن أب سودان نزقات أمام على ألعو حجون إثيوبيا تحتاتي تقيرو مالو دحننت ماي جيتن أمارات زلق لمعتن أيكونن بمبال إزيوم كرقاقوت زخولو بعالم لخاو حقن حبراو تتقامنتن أبز تمسرته فتحاو محزنت مخانو حبيروم جبزن سودانن أب ممحدارن مملأن عبي قدف الداس إثيوبيا نعمتات دردر زكايدان تخون زاقيد أب سممعنت كيبتحا اتقدب تمريعو سرحو جميرلو جبزي أب قدايتي كاب أفريكا زعبي مخانو زربلو قدب أب زحلف عمتات أب ودو حبرات منقستات حبرات أفريكان ليق عربن بمقرب تعنتون مفتار كم زفتنت قليزو بتوسخ 85 ميتاوي ماي ربع عباي ببحتاونت نعمتات كتقم زصنحت ግብጺ ኢትዮጵያ ብዝሃነጸቶ ግድብ መጠን ትረኽቦ ማይ ከይንኪ ዓብይ ስጋት ፈጢሩላ ምህላው ይግለጽ ነዚ ስጋት ሲዒቡ ግብጺ ቅሬታ ናብ ባይቶ ጸጥታ ውድብ ሕብራት ሃገራት ሓዊሱ ናብ ዝተፈላለዩ ዓለም ለኸ ትካላት እናቕርበት ምዃና ዝፍለጥ ኮይኑ ካብ ዝሓሊፉ እውን ካብቲ ሩባ ትረኽቦ ተረባሕነት ንምርግጋጽ ኣገዳሲ ዝበለቶ ስጉምቲ ንምውሳድ ከም እትግደድ እናገለጸት እያ أب السودان كتما الفاشر أب زركب معقوبي تمازابلتي بستفتم متقعتي سبالو نفرتي بعثرت تاتوتور سبات كم استقتلوا تكالات حلقت سباو مثل جليزوم بزيغاتاتن تحلقتن زتت عيشه كوميتي تقاومو الفاشر عطوات دعم السري RSF أب وشت حد يونيفرسيتي زركب معسكر كل تمتقعتي سبالو نفرتن شمون مدافعين كم زفتمو جليزو دعم السري ويدما حيلتات وهابي هوصوت دغفتن تمتقعتي ايفصمكون كبل ملاشيبو هصانات دقنستيو أرجعينن تقاتلهم بزحات دما ملو بملو تقاتلهم كبل كابتي كوجيل زوج مجلسي حبيرو نعين مساخر رديز هو سبات كابتي فرسراس رئيسات أبز سحبوا لزنبروان عزيم كم زدنجتو جليزهم ودا بحكايم سودان بتي سب ألبان فرتيز تفتح متقاتي 17 سنوات زركبوهم 57 سبات كموتون كلو 17 دماغ أصيلهم كبل أفليتو تحلقت سوا مثل بوجنهم بوحدو 7 كم استقتلوا جليزهم اتناب تحت عزوان كبان خوينا نعوار حزق على سازلوا هسبيتالات بقدايات تجنانيان حكايم أب دربتاتن متحلالفتاتن نزو أصلو كأليو ترايم كبلون BBC تابزيبو حيلتات وهابه زوج دقف نتي أبزوا دارفور زركب ناي مودة عرض سراوي السودان نمكوز زارب زقبرو فتنا نزحلو في 10 شوعة أوارح نا الفاشر كبيبوا كم زركب تابزابات حبيروم كونتات الفاشر لعل حدقان مزنات عليتن خوين يكبل تكوجله قليتو سودان كاب إسراء سلسلة قوضاتنا أوروباين جميرو أب كينات حد تركب نسيبو أب تهاجر زخفة سبعو قلولاو تفتير يركب اتي سراويت السودان مبزحتو سمينن معرابن كبابي انتو قوصاصر حيلتات وابه تص دغف دما دارغانو كله دارفورن نمبزحتو غزات كاردافانن مقوزصارو يحبر اتا هزي متقات درون زتفصملا اب كبا تركب الفاشر ابيدت عطو انت وديقا نملا زوبا دارفور يقوصاصرلو مالتي يبل صبصاب BBC بسنكي كينات حدحد السودان اب ملا تهاجر ل150 شح سبات كموتون كلو 12 مليون دما كاب بيت نبرتهم تمزابيلهم تباهيلو حماس عقيتوهم زتصنحه 7 اسرائيلاوين لقيقو كابيني اسرائيل زصدقو سممعنت غازا سيبو فلما يستبهل لوط اسرات يكايد مهلاو تحبيرو بمسرته سممعنت اب غازا زتتحازو اسرائيلاوينن ابيت ماسرتات اسرائيل زنبرو فلسطيناوينن كلقو يوم تباهيلهم نزو سيبو حماس كلقوم علاو كاب زغبروم اسرائيلاوين نتوم 7 بملقا ناب قيح مسكن اركيبوهم الله اتوم زترفون نزيوم مسلققه ساعات تصنيحو كم صدوم علاو غير كبل CNN صبصيبو
እስራኤል ዜጋታታ ድሕሪ ምርካባ 2000 ፊሊስጤማውያን ከም ትሰድድ እትጸብጻብ ኣመላኺቱ። ብኻልእ ወገን ፕሬዚደንት ኣሜሪካ ዶናልድ ትራምፕ ቴል ኣቪቭ ምእታዎም ተሓቢሩ። ትራምፕ ምስ ዝተለቐቑ እስራትን ቤተሰቦምን ተራኺቦም ኣብ ጉዳይ ዘላቒ ሰላም ከም ዝዘተዩ ድማ CNN ጸብጺቡ። ኣብ ገምገም ባሕሪ ሊብያ ኣስከሬን 61 ሰባት ከም ዝተረኸበ ተሓቢሩ። ሰመዝ ሊብያ ኣብ ዝሓለፈ 2 ሰሙናት ጥራይ ኣብ ገምገም ባሕሪ እታ ሃገር ኣስከሬን 61 ስደተኛታት ከም ዝረኸበ ፍሊጦም። ኣብ ትሕቲ ሚኒስተር ጥዕና እታ ሃገር ዝመሓደር ማእኸል ሃንደበታዊ ሕክምናን ሓገዝን እቶም ኣስከሬናት ኣብ ጥቓ ዶብ ቱኒዝያ ኣብ ዘለዉ ከባቢታት ከም ዝተረኸቡ ሓቢሩ። ኩሎም ኣስከሬናት ናይ ዘይሕጋዊ ስደተኛታት ኮይኖም እቶም 3 ኣብ ሚልታሃ እቶም 12 ድማ ኣብ ዝዋራ እዮም ተረኺቦም ተባሂሉ። ሮይተርስ ብተወሳኺ ኣስከሬን 34 ስደተኛታት ኣብ ዝዋራ ኣብ ካማሽን ሚልታሃን ከም ዝተረኸበ ሓቢሩ። ሊብያ ካብ ኣፍሪካን ማእኸላይ ምብራቕን ብባሕሪ ናብ ኣውሮፓ ክኣትው ንዝደልዩ ዘይሕጋዊ ስደተኛታት ቁልፊ መተሓላላፊት ሃገር እያ። ኣህጉራዊ ትካል ስደተኛታት ኣብዚ እዋን እዚ ኣብ ሊብያ ካብ 45 ሃገራት ዝመጹ 900,000 ስደተኛታት ከም ዘለዉ ይግመት ኢሉ። እታ ሃገር ካብ ውድቀት ማዕሙር ቀዛፊ ንድሓር ኣብ 2011 ቆጻጽራ ኣውሮፓውያን ናብ ኩናት ሕድድ ካብ እትኣቱ ንድሓር ኣብ ቀጻሊ ናዕቢ ትርከብ። زخبركم تملكتنا نزعلت زحزنا يوم زيناتات زازيمنا سلازت تخطاتلكم نعزينا إنا نمسكنكم ببزلكم وسلام كتكون تمنينا سنايك زين.